መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓ ነዚኣ ሊንክ ትሪ ከርእየኩም ይደሊ። እዚ ከዓ እንታይ እዩ? ኣብቲ ናተይ ባዮ እንድሕር ኣቲኹም እዚ ኢኹም ትረኽብዎ ኩሉ እቲ ኣገዳሲ ሊንክ። ካብ ኩሉ ተገዳስነት እንድሕር ኣለኩም ኣብዚ ሓድሽ ፕሮዳክት ኣምፅኤልኩም ዘለኹ ማለት እዩ። እዚ ከዓ እንታይ እዩ? እቲ ገንዘብና ኣበይ እንተዋፍርናዮ ይሓይሽ? ምውፋር ከማን ጥራይ ክትብሎ ትኽእልን ኢኻ። እንታይ እዩ? ምስዚ ዘሎ ኩነታት ቅልውላው ናይ ኢኮኖሚ ናብ ወርቂ ወይ ብሩር፣ ፕላቲን ወይ ፓላዲዩም ትቕይሮ ኣለኻ ማለት እዩ ብሓፂሩ። መታን እቲ ዋግኡ ከይወርድ ወይ ከይወድቕ። በርከ ከምዚ ሕጂ ዘሎ እንድሕር ሓዲግካዮ በቲ ናይቲ ዓድኻ ዘሎ ሸርፊ ምስቲ ግዜ ኢንፍሌሽን ክበልዖ እዩ። እዚ ከዓ እንዳቐልጠፈ እንዳበዝሐ ይመፅእ ኣሎ። ከምዚ ኩላትኩም ትከታተልዎ ዘለኹም ኣስቤዛ እንዳኸበረ ይመፅእ ኣሎ። እሱ እዩ እቲ ቀዳማይ ምልክት። ሶ ስለዚ እንድሕር ናይ ብሓቂ ተገዳስነት ኣለኩም እቲ ፕሮዳክት ዲስክሪፕሽን ኣብዚ ሓዲገልኩም ኣለኹ። በርክ እንታይ እያ ትርድኣና ዘላ ከይትብሉ መታን ኣብዚ ፕሬዘንቴሽን ፕሮዳክት ኢንፎርሜሽን ኣለኩም። ኣብ እግሪ መገዲ ከዓ እዚኣ ከዓ ነዚኣ ከዓ ናይ ሲቪ ስራሕ ክትደሊ እንድሕር ደሊኻ ብጀርመን እያ። ኩሉ ብጀርመን እዩ ክብል ኣለኒ። ክሳብ ሕጂ ብጀርመን ጥራይ ዘለኒ፣ ግን ኣነ ከዓ ብዙሕ ቪድዮታት ሰሪሐ ኣለኹ ብዛዕባ እዚ ክትቅይሮ እንድሕር ደሊኻ እቲ ገንዘብካ ማለት እዩ። ብትግርኛ ዝኾነ ሕቶ ዘለካ ከዓ ኣብ ዩቲዩብ ትሓድገለይ፣ ምልክት ሕቶ ከይትርስዕ መታን ንዓኻ እቲ ሕቶኻ ክምልሰልካ። ኩላትና ብሓንሳብ መታን ክንዓቢ እቲ ሕቶ ኣብ ዩቲዩብ እንድሕር ጌርካ ዕዮ ገዛ ናተይ ማለት እዩ። እሱ ብሓፂሩ እቲ ሓበሬታ ወይ እቲ መልሲ ከዓ ትረኽቦ ማለት እዩ። እዚኣ ቀዳመይቲ ሊንክ ኣብዚ ታሕቲ ዘላ ትሕቲ ዝወዲ ኣብዚ ከምዚ ዝብለኩም ዘለኹ እቲ ሲቪ እንድሕር ስራሕ ትደሊ ኣለኻ ኣብኡ ሓዲገልኩም ኣለኹ ሓበሬታ ከመይ ጌርካ ትፅሕፎ። ትሕቲኣ ዘላ ከዓ ወርቂ ክትገዝእ ወይ ብሩር እንድሕር ደሊኻ ናቱ ቪድዮታት ከማን ኣሎ። እንታይ ክትጥንቀቕ ኣለካ፣ እንታይ ክትገብር ኣለካ፣ ካብ ኩሉ ሪሲት ከይትርስዑ፣ ሪሲት ኩሉ ግዜ ሓዙ። ፅባሕ ንኮ ኣይናትካን እዩ ከይትበሃል። እዚኣ ኩሉ ግዜ ክደጋግመልኩም እዩ። ማለት ብዘይ ሪሲት ዝኾነ ወርቂ ወይ ብሩር እንድሕር ገዚእኻ ከም ዘይናትካ ክትቆፅሮ ኣለካ። እንድሕር ከም ገለ ረኺቦሞ ምሽ ኣለካ። ሶ ወይ ተኸዲንካ እንድሕር ጠጠው ኣቢሎም ከዓ ኣብ ኤርፖርት ድዩ ገለ፣ እዚ ኩሉ ከዓ ኣጓኒፉ ኣሎ። ብልዕሊኡ ከዓ መቕፃዕቲ ይቐፅዑኻ እዮም ማለት እዩ። ሶ ስለዚ እሱኢታት እቲ ሕግታት ክነፅንዖ ኣለና፣ ክንፈልጦ ኣለና። እዚ ግን ወርቂ ትኽደኖ ገለ ዘይኮነ ጭቃ ወርቂ፣ ጭቃ ብሩር እዩ ኩሉ። ክተቐምጦ ከም ገንዘብ ሕሰቦ። እስቲ ኣተሓሳስባ ናትና ክንቅይሮ ኣለና። ሽዑ እንታይ እቲ ደስ ዝብለካ ናይዚ ንኣብነት ዲጂታል ማኒ እንድሕር መፅኡ እቲ ገንዘብካ ድሮ በቲ ወርቅን ብሩርን ተታሒዙ ኣሎ፣ ምስኡ ከዓ ይበዝሕ ኣሎ። ብርክብ ኣብኡ ኸማን ዝተፈላለየ ቪድዮ ገሊፀ ኣለኹ። ስለምንታይ እዩ ክበዝሕ? እቲ ዋግኡ ብሕጂ ናይ ክልቲኡ ናይ ኩሉ። ሶ እንድሕር ደሊኻ ሽዑ ዲጂታል ኦይሮ እንድሕር ኣብዚ ዓዲ ገይሮም እቲ ገንዘብ ናብ እቲ ወርቅኻ እንድሕር ኣድሊካ ክንድዚ ካብቲ ወርቀይስኒ ክንድዚ ኦይሮ ኣድሊኒ ኣሎ ትብሎም። ካብቲ ናትካ ወርቂ እዮም ሽዑ እቲ ገንዘብ ናብቲ እቲ ዝደለኻዮ ኣካውንት ይሰዱልካ። ናብ ካልእ ሃገር ከማን ክሰዱልካ ይኽእሉ እዮም። ኣብ ካልእ ሃገር ከማን ኣካውንት ክትከፍት ትኽእል ኢኻ ማለት እዩ። እንድሕር ንኣብነት ኣብዚ ኤውሮጳ ኦልሬዲ ብዲጂታል ኦይሮ ጥራይ ይካየድ ኣሎ ኩሉ። ስለዚ እቲ ገንዘብካ ቅሙጥ እዩ ዝተርፍ፣ ድማ ከዓ ምስኡ ይውስኽ ኣሎ ማለት እዩ። እሱ እቲ ቀንዲ ምስጢር። ብሕጂ ከማን ክሓቶመ ብካልእ ቋንቋ ኣለዎም ድዩ? ኣብ ዘለኻዮ ሃገር ፈትሾ ኩሉ እቲ ሊንክ። ሽዑ እንድሕር ተገዳስነት ኣለካ ከዓ ትፅሕፈለይ ማለት እዩ። ወይ እቲ ሊንክ ትመልኦ። እቲ ሊንክ እንድሕር መሊእካ ኦልሬዲ ሽምካን ገለ ኣለኒ። ሽዑ ዝኾነ ሕቶ እንድሕር ኣለካ ድሕሪኡ ክትረኽበኒ ትኽእል ኢኻ ማለት እዩ። ግን ብዝያዳ ዋትስኣፕ ግሩፕ ገለ ከማን ክንፈጥር ደሊና ኣለና። ድሮ ገሊኦም ተመዝጊቦም ስለ ዘለዉ ብሕጂ ኢና ከምኡታት ንገብር ማለት እዩ። ኣብቲ ዋትስኣፕ ግሩፕ ከማን ጆይን ክትገብሩና ትኽእሉ ኢኹም። ንኸምኡ እንድሕር ኮይኑ ከዓ ኣብዚ ክትሓድጉለይ ኣለኩም ማለት እዩ። እዚኣ ክትመልእዋ ኣለኩም ኣብቲ ዋትስኣፕ ግሩፕ፣ ኣብዚ ቴሌፎን ናትካ ኣነ ከዓ ከመዝግበካ እየ ማለት እዩ። ኤንድ ኣብቲ መታን ብቐሊሉ ክትረኽቦ እቲ ቪድዮታት ከዓ ኤክስትራ ፕሌይሊስት ገይረዮ ኣለኹ ናይ ከምኡ ኣርእስትታት ጥራይ። ክንግደሰሉ ኣለና ኣሕዋተይ። ኣይ፣ ብዙሕ የብለይን ገለ ዘይምባል፣ ብ700 ከማን ክትጅምር ትኽእል ኢኻ። እቲኣ ዝሓሰረት ታሪፍ እያ፣ ዝተፈላለየ ታሪፍ እዩ ዘለዎም ኣብዚ። ክትሪኦ ኢኻ ድሓር። እዚኣ መወዳእታ ዘላ እንድሕር ጠዊቕካያ፣ እዚኣ መወዳእታ ዘላ እንድሕር ጠዊቕካያ፣ ኣብዚ እዋን እዚ ከዓ ብሕልፊ ክሳብ ዕለት 24 ክሳብ ልደት ማለት እዩ፣ ዝተፈላለየ ህያብ ኣለዎም፣ ከከም ገንዘብ ዘዋፍርካ። ንኣብነት እንድሕር ከባቢ 8,990 ኣዋፊርካ 100 ኪሎ ብሩር ህያብ ይህቡኻ። ኣብዚ እዋን እዚ 100 ኪሎ፣ ኖ፣ ግራም፣ ሶሪ፣ 100 ግራም ሲልቫ ይህቡኻ። ኣብዚ እዋን እዚ 150 ክሳብ 220 እዩ በፂሑ ዘሎ። እዚ ከዓ መዓልታዊ ይበዝሕ ኣሎ። ኣብ ምንታይ ኢኹም? ኣብ ኢንተርኔት ረኣይዎ፣ ኣብ ጉግል ፈትሽዎ። ክንደይ ኣላ ሎ መዓልቲ ብሩር፣ ክንደይ ኣላ ወርቂ ኢልካ ክስታይ ክትፍትሾ ትኽእል ኢኻ። ኣፕሊኬሽን ከማን ኣሎ፣ ኣብ ካልእ ቪድዮታት ገሊፀዮ ኣለኹ። ኣፕሊኬሽን ኣለኒ፣ እንድሕር ደሊኹም ንሱ ከማን ክተውርድዎ ትኽእሉ ኢኹም። ግን ብጉግል ከማን ሳክት ክትፍትሾ ትኽእል ኢኻ። ከምኡ ከዓኒ እቲ ዝተሓተ 990 እንድሕር ኣዋፊርካ 10 ግራም ህያብ ይህቡኻ ማለት እዩ። ያ፣ እቲ ሓደ እንድሕር ኣሎራ 20 ኦይሮ ማለት እዩ፣ ከባቢ ማለት እዩ። እንድሕር 4,590 ኣዋፊርካ ከዓ 50 ግራም፣ ከምኡ ከዓ እንዳበዝሐ ይመፅእ። ሶ እዚ ደስ ዝብል መስለኒ። ካብ 16,490 ከዓ 2 ግራም ወርቂ ይህቡኻ። ይህቡኻ ዘይኮኑስ ኣብኡ እዮም ሽዑ ኣብቲ ናትካ፣ ምስቲ ናትካ እዩ ዝቁፅር። ከምዚ ክብለኩም ከለኹ ከዓ ኤኒታይም ወርቀይ ብሩረይ ስደዱለይ ከማን ክትብሎም ትኽእል ኢኻ። እንድሕር እቲ ብሩር ወይ ወርቂ ዘይደለኻዮ ከዓኒ እቲ ገንዘብካ ክትወሃብ ትኽእል ኢኻ። ስለዚ ንፈትሾ፣ ካብ ኩሉ እቲኦም ትሰርሑ፣ ነቲኦም ዘይትሰርሑ ከዓኒ ያ ካልእ ቪድዮ ክሰርሕ ክፍትን እየ። ግን ቀንዲ ነቲኦም ኣታዊ ዘለኩም ማለት እዩ። ብሓፂሩ ካብ መንግስቲ እንዳነበርካ ካልእ ኣገባብ ማለት ክስታዩ ኣሸጋሪ እዩ ከምኡ ክትገብር እያ። ግን እቲ ሕግታት ናቱ ከማን ክነግረኩም ደስ ይብለኒ። እቲ ኣፍልጦ ዘለኒ ግን ብዝያዳ ከዓኒ ኣብቲ ትካላት እንድሕር ሓቲትኩም እዩ ፅቡቅ ከምኡታት። Thank you። ሰሰናዩ ትምነየልኩም። ዝኾነ ሕቶ ዘለኩም ኣብ ዩቱብ ሕቶ ምልክት ከዓ ከይትርስዑ ፕሊስ። እዚኣ ኣገዳሲት እያ። ደሓር ከማን እንተተኻኢሉ ሲግናል ክፈቱባ። ሲግናል ኩላትና ንኽፈት። በርኪ ካብ ዕለት 16 ወርሒ 12 እዚ ሜታ ኩሉ መሊሱ ዝያዳ ብኤኣይ ክከታተሎ እዩ። እዚ ዋትስኣፕ ኢልካ፣ ኢንስታግራም ኢልካ፣ ፌስቡክ ኢልካ፣ ጉግል ሜይል ኢልካ ትሕቲኦም እዩ። ኩሉ ክከታተልዎ እዮም። ኦልሬዲ ከምዚ እወ ዝበልካዮም እዮም ዝቆፅርዎ። እንድሕር ኣቲኻ ኣብቲ ዴስክቶፕ ኣብ ናይ ኮምፒውተር ዘይቀየርካዮ ከም ዘይትደልዮ ብጣዕሚ እዩ ዝገርም። ፈሊጦም ኣኽቢዶሞ። ሓንቲ ቪድዮ ከማን ብእንግሊዝ ዝነበረት ሼር ኢለያ ነይራ። ኣንቲ ወይ ርኢኹሞ ዲኹም ኣይረኣኹማን እንድዒ። ሶ ፕሊስ ኣብ ከምኡ ከዓ ክንጥንቀቕ ኣለና ኣሕዋተይ። እቲ ህዝቢ እቲ ሕግታት ከዓ ኣብ ከምኡ ይቀያየር ኣሎ ማለት ስኒ ወይ ብሰንኪ ኤኣይ ስኒ ሞ ኩሉ ክፈልጡ ይኽእሉ እዮም። ስለዚ ንሕና ሓደ ክንፈልጥ ዘለና ዝኾነ ኣብዚአን ኣፕሊኬሽን ንገብሮ ኩሉ ምዝጉቡን ትሑዝን ምዃኑ ክንፈልጥ ኣለና፣ ክርዳኣና ኣለዎ። ብትግርኛ እሞ ኣይርድኦን እዩ ሰብ ክንብል የብልናን። ዝኾነ ገበን ኣብኢታት ክህልወካ የብሉን። ዝኾነ ዘይፍቁድ ክህልወካ የብሉን ኣብኡ። And ያ ምናልባት ሲግናል ማለት ንዝኾነ ኣኼባ ብርክ ናትካ ኣኼባ እንድሕር ደሊኻስ ኣብኡ ሙሉእ ክህሉ ደስ ኣይብልኒ ብሓፂሩ። ምናልባት ሲግናል ፈትሽዋ ኢኹም። ክሳብ ሕጂ እሳ ዝሓየሸት። ካልኣይቲ ከማን ኣላ ግን ንሳ ይዝክራን እየ ሽማ። ሲግናል ወይ ቴሌግራም እዩ ዝበሃል፣ ግን ቀንዲ ሲግናል ከምቲ ዝርዳኣኒ ንዓይ። ካልእ እንድሕር ሓበሬታ ኣለኩም ኣብዚኣ ጉዳይ እዚኣ ከዓ ንገሩና ኢኹም። ኣገዳሲ ኣርእስቲ እሱ ንባዕሉ እዚ ኤኣይ ጉዳይ። Thank you. Bye.